ጉድጓድ መሊኡ ብሓዊ ኣቃጸሎ ምኽንያቱ ብሓዊ ተቓጺሉ እዩ ኣነ ክገበልኩም ሓሲበ እንተኾነ ግና ብሓዊ ተቓጺሉ ክብሎም ኢሉ እዩ ሓሲቡ እንተኾነ ግና ናይ ሰይጣን ነገር ኮይኑ ብሓቂ ኣብቲ ግዜቲ ሓደ ናይ ወርቂ ሓደ ድማ ናይ ብሩር ኣቕርንቲ ዘለዎ ጭርኡ ድማ ሃርነ ዝመስል ዓብዪ ምራኽ ጣዖት ኣብቲ ግዜቲ ተፈጥረ ተሰርሐ በቲ ዝተቓጸለ ሓዊ ከምዚ ገይሩ ድማ ታቦት ናብ ቦትኡ ተመልሰ። ክብሪ ንእግዚአብሔር ኣምላኽና ይኹን። ስለዚ ብሓቂ እግዚአብሔር ኣምላኽ ታቦት ደጊሙ ክስራሕ ተኣዚዙ ደጊሙ ተሰሪሑ ድማ እግዚአብሔር ኣምላኽ ምስ ነቢ ሙሴ ኣብቲ ታቦት ሓዲሩ ምስ ነቢ ሙሴ እናተዘራረበ እንሆ እስራኤላውያን ዝነበሮም ፀገምን ሽግርን ንእግዚአብሔር ዝነግሩሉ እግዚአብሔር ድማ ኣብ ታቦት ሓዲሩ ንደቂ ሰባት መልሲ ዝህበሉ ኮይኑ እንሆ እግዚአብሔር ደጊሙ ታቦት ክስራሕ ብምእዛዙ ንእግዚአብሔር ኣምላኽና ደጊሙ ክብርን ምስጋናን ይብፅሓዮ። ክቡራን ህዝበ ክርስቲያን ታቦት ናይ እግዚአብሔር ህያብ እዩ። ታቦት ምሕደሪ ናይ እግዚአብሔር እዩ። ታቦት እግዚአብሔር ዝግለጸሉ ንዓለም ሰላም ዘውርደሉ ብሓቂ ኣቐዲሞም እስራኤላውያን ኣብ ውግእ ክዋግኡ እንከለዉ ብእምነት ዝዋግኡ ስለ ዝነበሩ ታቦት ሒዞም እዮም ዝዋግኡ ዝነበሩ። ኣብ ዝኾነ ውግኦም ዝኸድዎ ዝወፈርዎ ድማ ታቦት ሒዞም ኣምልኾም ሒዞም ኸዱ ስለ ዝነበሩ ብዓወት ይምለሱ ነበሩ። እንተኾነ ግና ክቡራን ህዝበ ክርስቲያን ኩሉ ግዜ ኣብ ቅድሚ እግዚአብሔር ኃጢአት ትሰርሕን ትብድልን እንተደኣ ኮንካ ከምቲ ክርስቶስ ብኢድ ሓጥኣን ዝተታሕዘ ታቦት እውን ክማረኽ ይኽእል እዩ። ኣቐዲሞም ክብሪ ዝረኸብሉ እዩ። ንሳቶም ካብ እግዚአብሔር ጸጋ ዝወረሱሉ እዩ። ንሳቶም ናብ ገነት ዝተሰጋገሩሉ እዩ። ንሕና ድማ ቀጽሪ ኃጢአትና ፈሪሱ ከምቲ ታቦት እግዚአብሔር ቀጽሪ ኢያሪኮ ዘፍረሰ ቀጽሪ ኃጢአትና ከፍርሰልና ሎሚ እዚ ዓለት እዚኣ ናይ በረኸት ዕለት እያ። እመኒ ክርስቶስ ተሰቅለ በእንቲአክሙ ወአንትሙኒ ተወልተው በይእቲ ህሊና። እንሆ ክርስቶስ ምእንታኹም ተሰቂሉ እንተዳ ኮይኑ ክርስቶስ ምእንታኹም መይቱ ምእንታኹም መከራ ረኺቡ እንተዳ ኮይኑ ንስኻትኩም ድማ በዚ ሕልና ዝተቓነዩ። ስለዚ በዚ ሕልና ዝተቓኒና ታቦት ናይ እግዚአብሔር ኣምላኽ
ክብርን ምስጋናን ንመድኃኔዓለም ክርስቶስ አምላክና ይኹን። ታቦት ናይ እግዚአብሔር ይመፀና ስለ ዘሎ ብሓቂ ኣብ ቅድሚ ታቦት እልል ንበል ንተሓጎስ ኣብ ቅድሚ ታቦት እግዚአብሔር ብሓቂ ንዘምር እናዘመርና ብታቦት እግዚአብሔር ኣምላኽና ብዝግባእ ከነኽብር ይግባአና። እግዚአብሔር ድማ ክብሪ ኣብ ልዕሊ ክብሪ ክውስኸና እዩ። ጸጋ ኣብ ልዕሊ ጸጋ ክውስኸና እዩ። ነሆ ናይ ሓጢኣትና ቀትሪ ከፍርሰልና እዩ። ንእስራኤላውያን ሩባ ዮርዳኖስ ውሕድ ከፊሉ ከም ዘስገሮም እንሆ ኣብ ማዕበል ፈተና ኣብዚ ዓለም ዝመጽእ ክዕሶ ናይ ዲያብሎስ ናይ ሰይጣን እንሆ ከምቲ ናይ ሩባ ዮርዳኖስ ውሕድ ዝበተኸ ናብ ክልተ ወገን እውን ከፊሉ እስራኤላውያን ክሓልፉ ዝኽኣሉ ንሕና ድማ ብሓቂ ናብታ ሰማያዊት ሃገርና ናብታ ሰማያዊት ዓድና ንኽንሰግር እግዚአብሔር ኣምላኽ ብታቦት ብዝሓቦት ከም ዘስገሮም ንዓና እውን ሎሚ ናብታ ሰማያዊት ሃገርና ከስግረና እዩ። ብሓቂ ከምቲ ቅዱሳን ኣቦታትና ዘኽበሩ ታቦት እግዚአብሔር ከነኽብር ይገባአና። ብታቦት ካብዚ ግዜ እዚ ድማ ብድሕሪ እዚ ግዜ እዚ ድማ እንሆ ንጸላእቶም ዝስዕሩ ኮኑ እስራኤላውያን። ስለዚ ንጸላኢና ሰይጣን ንጸላእትና ርኩሳት መናፍስቲ ክንስዕር ብታቦት ናይ እግዚአብሔር እሞ ብሓቂ እግዚአብሔር ኣምላኽ ብዝሃበና ጸጋን በረኸትን እንሆ ንሕና ድማ ኣብ ቅድሚ ታቦትና ተደፊእና ክንሰግድ ይግባአና። ከምዚ እንተዳድየብና እስራኤላውያን ንጸላእቶም ከም ዝሰዓሩ ንሕና ድማ ንጸላእትና ንሰይጣንን ሰራዊቱን ብታቦት ናይ እግዚአብሔር ከም እንስዕሮ ኣይንጠራጠርኒና። ክቡራን ህዝበ ክርስቲያን ብሓቂ ሰማያዊ ኣምላኽና ወይ ቤት ጸሎት እዩ ዝብል ትእዛዝን ዝብል ቃልን ሂብና እዩ። ብሓቂ ቤት እግዚአብሔር ቤት ክርስቶስ ታቦት ዘለዎ ናይ እግዚአብሔር ቤት እዩ። ታቦት ዘይብሉ ግና ናይ እግዚአብሔር ቤት ኣይኮነን። ብሓቂ ክቡራን ህዝበ ክርስቲያን ቤተይ ቤትየ ዝሰመይ ቤተ ጸሎት ቤተይ ቤት ጸሎት እዩ ቤት ጸሎት ክስመይ ዝብል ትንቢት ኣሎ ትእዛዝ ኣሎ ዝበለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ዘየድሊ ነገራት ካብቲ ቀጥሪ መቕደስ ከውፅኦን ክሰጎምን ከሎ ንታቦት ዘለዎ ግና ቤተይ ይበሎ። ስለዚ እዚ ሓቀኛ ክርስቶስ ሰማያዊ ኣምላኽና ክርስቶስ ቤተይ ዝበሎ ታቦት ንዘለዎ ቤት እዩ። ስለዚ ነዚ ምስጢር እዚ ተረድያ ኦርቶዶክስ ተዋህዶ ቤተ ክርስቲያን ኣምላኻዊ ቃል ተኣዚዛ ነዚ ኣምላኻዊ ቃል ብዝግባእ ኣኽቢራ እንሆ ታቦት እግዚአብሔር ብዝግባእ ተኸብር ኣላ። ታቦት ዘለዎ ስፍራ ናይ እግዚአብሔር ስፍራ እዩ። ታቦት ዘይብሉ ግና ናይ እግዚአብሔር ስፍራ ኣይኮነን። ቤተይ ዝበሎ ክርስቶስ ነቲ ታቦቱ ዘለዎ ስፍራ እዩ። ስለዚ ብሓቂ ክቡራን ህዝበ ክርስቲያን ንታቦት እግዚአብሔር ዘኽበሩ ከም ዝኸበሩ ንታቦት እግዚአብሔር ኣምላኽ ዘኽበሩ ኣብ ቅድሚ እግዚአብሔር ዓብዪ በረኸትን ጸጋን ሞገስን ከም ዝረኸቡ ታቦት እግዚአብሔር ኣኽቢርና ታቦት እግዚአብሔር ኣምላኽና ብዝግባእ ከም ስርዓት ኣቦታትና ኣኽቢርና ኣብ ቅድሚ ታቦት ከም ነቢ ዳዊት ዘሚርና ዘሊልና ተሓጒስና ካብ እግዚአብሔር ንረኽቦ በረኸትን ረድኤትን ኣዝዩ ብዙሕ እዩ። ንታቦት እግዚአብሔር ዝነዓቑ ንታቦት እግዚአብሔር ዝጸልኡ ኣብ ቅድሚ እግዚአብሔር ከም ዝተዋረዱ ሎሚ እውን ብሓቂ ኣብ ጸሎት ሓዲሮም ክልምኑ ሓዲሮም ከምዚ ጌርና ድማ ንዓመታ ብሰላም የራኽበና ኢልና ተፋኒና እግዚአብሔር ኣምላኽ ድማ ከም ቅዱስ ቃሉ ከም ፈቓዱ መሰረት ከምዚ ገይሩ ኣራኺብና። ክብርን ምስጋናን መድኃኔዓለም ክርስቶስ ኣምላኽና ይኹን። ተሰቒሉ ኣብ መስቀል ተሰቒሉ ዘድሓነና ንሞትና ብሞቱ ሰማያት እውን እንተኾነ ታቦት ኪዳን ኣሎ። ራእየ ዮሐንስ ምዕራፍ 11 ፍቕዲ 19 ንርአዮ ነንብቦ። ሰማያት ተኸፊቱ መቕደስ እግዚአብሔር ኣብ ዝተረኣየሉ ታቦት ናይ እግዚአብሔር ድማ ኣብኡ ተረኣየት ይብለና። ስለዚ ኣብዚ ዓለም እዚ ንታቦት እግዚአብሔር ዘኽበረ ኣብቲ ሰማያዊ ዓለም ድማ ብሓቂ ክብሪ ኣለዎ። ኣብዚ ዓለም እዚ ኣብዚ ምድሪ እዚ ንታቦት እግዚአብሔር ዘየኽበረ ግና ኣብ ሰማያት እውን ቦታ የብሉን። ከመይ ታቦት እግዚአብሔር ኣብ ሰማይ
زنا جابر عنا حيلا نجفنا وصام صام جزانا بركة الذين يسلكون سنا بجاهنا وصنايع سنا وأكيد سنا تنزع بسنا وبيعنا ذكر الله وقعد سيرنا معنا كل سنة تحنا أبرز السمايات